ፍቱዋት ናይ ዩትዩብ ተኸታተልቲ ከመይ ትኾኑ? ሎሚ እውን ሓደ ኣገዳሲ ንህይወትና ክጠቅምን ከጸብቕን ዝኽእል ኣርእስቲ ሒዘልኩም መጽየ ኣለኹ። እስካብ መጨረሻ ተኸታተሉ። ምሳኹም ዝጸንሕ ጸሃየ፣ ሓቢርኩም ምሳይ ንኽትጸንሑ ኣቐዲመ ብኽብሪ ይዕድም። እምበኣርከስ ክቡራት ናይ ቻናለይ ተኸታተልቲ፣ ናይ ሎማዓንቲ ኣርእስተይ ክዕወት ዝደሊ እዞም ደረጃታት ይውጻእ ዝብል ኣርእስቲ እየ ሒዘልኩም መጽየ ዘለኹ ፍቱዋት። ንኽንዕወት ክንደይ ደረጃ ክንወጽእ ኣለና ዝብል ኣርእስቲ ማለት እዩ። ኩላትና ዓወታትና ይፈላለዩ እዮም። ግን ዓወት ማለት እንታይ ማለት እዩ? ድሌታትና ኣብ መፈጸምታ ምብጻሕ እዩ። ናይ ኩላህና ዓወት ተተፈላለዩ ዋላ ድሌታትና ግን ኣብ መፈጸምታ ከነብጽሖም ንደሊ ኢና። ማለት ሓደ ሓዲና ናይ ትምህርቲ ዓወት፣ ትምህርትና ኣብ ዝለዓለ ደረጃ ናይ ምብጻሕ ድሌት ክህልወና ይኽእል፣ ወይ ብትምህርትና ክንዕወት ንደሊ ሰባት ኣለና። ሓደ ሓዴና ኸኣ ኣብ ስራሕና ወይ ኮላይ ሓዳርና ኣብ ምስትኽኻል፣ ሓዳርና ኣብ ጽቡቕ ደረጃ ምብጻሕ፣ ደቅና ብትኽክል ምዕባይ፣ ዓወታትና ዋላ እንተተፈላለዩ መንገዱ ግን ሓደ እዩ ክኸውን ዝኽእል። ምውዳቕ ኣሎ፣ ምትሳእ ኣሎ፣ ደጊምካ ተስፋ ከይቆረጽካ ሞራልካ ሓሊኻ ደጊምካ ምትሳእ ኣሎ ማለት እዩ። ስለዚ ናይ ዓወት መንገዲ ከምዚኦም ዓይነት ዝኣመሰሉ መንገድታት እዩ ዘለዎ። ስለዚ እስኪ እንታይ እዮም እቶም ክንወጾም ዝግብኣና ደረጃ? ንኽንዕወት ክንወጾ ዝግብኣና ደረጃታት እንታይ እዮም እናበልና ሓደ ብሓደ ክንሪኦም ኢና ማለት እዩ። እቲ ቀዳማይ፣ እቲ ዝኸበደ ናይ ዓወት መንገዲ እንታይ እዩ? ምጅማር እዩ። ኩሉ ሰብ ንኽጅምር ሎሚ ጽባሕ ይብል ማለት እዩ። መብዛሕትና፣ ኣነ ንባዕለይ እውን ሓዊሰ ኣብዚ ክዛረበኩም፣ ንኽጅምር ሓደ ሓደ ሻዕ ውሽጠይ ይኣብየኒ እዩ። ስለዚ ኣብ ናይ ዓወት መንገዲ እቲ ዝኸበደ እንታይ እዩ? ምጅማር እዩ። ምጅማር ከቢድ ስለ ዝኾነ እንታይ ኢና ክንገብር ዘለና ማለት እዩ? ብዘለና ነገር፣ ኣብ ዘለናዮ ኩነታት፣ ብዘለና ጉልበት፣ ብዘለና ፍልጠት፣ ብዘለና ገንዘብ እንድሕር ናይ ዓወት ድሌት ኣለና፣ ብዘለናዮ ኩነታት ክንጅምር ኣለና ማለት እዩ። ንደልዮ ነገር ኣብ መፈጸምታ ንምብጻሕ ብዘለናዮ ኩነታት ንጀምር። እቲ ጉዕዞ ናይ ዓወት ንጀምሮ ማለት እዩ። ግን ኣብዚ ስለ ዘጀመርና ተዓዊትና ኢና ማለት ኣይኮነን። ግን ሓደ ናይ ዓወት መንገዲ ጀሚርናዮ ኣለና። ምጅማር ሓደ ናይ ዓወት መንገዲ እዩ፣ ምግስጋስ። ስለዚ ቀዳማይ ንኽንዕወት ክንገብሮ ዝግብኣና ደረጃ እንታይ እዩ? ምጅማር እዩ ማለት እዩ። ካልኣይ ከዓ እንታይ እዩ ከጋጥመና ዝኽእል ኣብ ናይ ዓወት መንገዲ? ምውዳቕ እዩ። ምውዳቕ ከጋጥመና ይኽእል እዩ። ኖርማል እውን እዩ ማለት እዩ። ኣብ ናይ ዓወት መንገዲ ምውዳቕ እንድሕር ኣጋጢምና ክንደናገጽ የብልናን። ሓደ ክዕወት ዝደሊ ሰብ ክወድቕ ከም ዝኽእል ክፈልጥ ኣለዎ ማለት እዩ። ሞራልና ሓሊና ክንቅጽል ኣለና። እቲ ኣብ ዓወት ክነብጽሖ እንደልዮ ነገር እውን ንምብጻሕ ክንግስግስ ኣለና፣ ተስፋ ከይቆረጽና። ስለ ዝወደቕና ተስፋ ክንቆርጽ የብልናን ማለት እዩ። ምውዳቕ ሓደ ናይ ዓወት መንገዲ እዩ ማለት እዩ። ኣብዚ ሓደ ዓቢ ምሳሌ ክህበኩም ማለት እዩ። ቶማስ ኤዲሰን ዝበሃል ኣብ ዓለም ብዙሕ ነገር ዝፈጠረ፣ ብብዙሕ ነገር ናይ ፈጠራ ኣፍልጦ ዝተዋሃቦ ማለት እዩ። ቶማስ ፓተንት ራይት ዝተዋሃቦ፣ ፓተንት ራይት ብዙሕ ነገር ዝተዋሃቦ ሰብ እዩ ቶማስ ኤዲሰን ማለት እዩ። ኣብ ገዛና ዘሎ ሉቺ ንመጀመርያ ግዜ ዝፈጠረ እዩ። ቶማስ ኤዲሰን ኣብ ዓለምና 1093 ምስ ኤሌክትሮኒክ ነገራት ዝተተሓሓዘ ዝፈጠረ እዩ ማለት እዩ። ብ1093 ናይ ፈጠራ ኣፍልጦ ተዋሂብዎ እዩ፣ ፓተንት ራይት ተዋሂብዎ እዩ። ግን እሱ ሓንቲ ሉቺ ጥራሕ፣ ሓንቲ ሉቺ ጥራሕ ንኽፈጥር ክንደይ ግዜ ተጋግዩ፣ ክንደይ ግዜ ወዲቑ፣ ክንደይ ግዜ ተሲኡ? 1000 ግዜ ፈቲኑ ማለት እዩ። 1000 ዘይተሳኽዐ ፈተነታት ገይሩ፣ 1000 ወዲቑ ተሲኡ ማለት እዩ። ስለዚ ምውዳቕ ካብ ናይ መንገዲ ዓወት እቲ ሓደ እዩ ማለት እዩ። ስለዚ እንታይ ኢና ጌርና? ቀዳማይ ደረጃ እንታይ ኢልና? ምጅማር። ካልኣይ ደረጃ ከዓ ምውዳቕ እዩ። ምውዳቕ ከዓ ኖርማል ጌርና ክንሪኦ ኣለና። ናይ ቶማስ ኤዲሰን ምሳሌ ርኢና ኣለና ማለት እዩ። ሽዑ ሳልሳይ እንታይ እዩ? እንታይ ክንገብር ኣለና? እንድሕር ክንዕወት ኮይንና ተስፋ ከይቆረጽና እንደገና ከዓ ክንጅምር ኣለና ማለት እዩ። ካብ ዘለናዮ ነገር እንደገና ክንጅምር ኣለና ማለት እዩ። እንደገና ክንጅምር ከለና እንታይ እዩ? ፈራሓት ኣይንኸውን ኢና። ምኽንያቱ ዝኾነ ተመክሮ ኣለና። ሓደ ግዜ ስለ ዝወደቕና ሓደ ተመክሮ ረኺብና ኢና። ኩሉ ግዜ ውድቀታት፣ ጌጋታት መሃርትና እዮም። መጀመርያ ጀሚርና ወዲቕና፣ ሕጂ ኸዓ ከእንደገና ጀሚርና ኣለና። ፈራሓት ኣይንኸውን ኢና፣ ከይንወድቕ ኣይንፈርሕ ኢና። ወዲቕካ ከም ንትስእ ተረዲእና ኢና፣ ወዲቕካ ምልዓል ከም ዘሎ እውን ተረዲእና ኢና ማለት እዩ። ስለዚ ኣብዚ እንደገና ክንጅምር ኣለና ማለት እዩ። እዚ ሳልሳይ ደረጃ እዩ። ራብዓይ ደረጃ ከዓ እንታይ ከጋጥመና ይኽእል ማለት እዩ? ምውዳቕ ከጋጥመና ይኽእል እዩ። ምውዳቕ ከጋጥመና ይኽእል እዩ ሕጂ እውን ማለት እዩ። ምውዳቕ ከጋጥመና ይኽእል እዩ። ቶማስ ኤዲሰን ኣቐዲመ ከም ዝነገርኩኹም 1000 ዘይተሳኽዐ ፈተነታት ገይሩ እዩ። 1000 ግዜ ወዲቑ ተሲኡ እዩ። ሓደ ጎያያይ ክንደይ ግዜ ይወድቕ ኣብ ሻምፒዮን ስጋዕ ዝበፅሕ ወይ ኮላይ ፌመስ ስጋዕ ዝኸውን፣ ውሩይ ስጋዕ ዝኸውን ክንደይ ግዜ ይወድቕ፣ ክንደይ ግዜ ይትስእ። ንሕና እሱ ስለ ዘይረኣየና እዩ። እቲ ዋንጫ ዓቲሩ ክሕጎስ ከሎ ጥራሕ ስለ ንርኢ ኢና። ክንደይ ግዜ ወዲቑ ክንደይ ግዜ ከም ዝትስእ ግን ስለ ዘይረኣናዮ ኢና። እሱ ኣብ ውሽጡ ኣሎ። ስለዚ ሓደ ጎያያይ፣ ሓደ መምህር ወይ ኮላይ ሓደ ዶክተር ክንደይ ግዜ ተለማሚዱ እዩ ዶክተር ዝኸውን? ኣነ ንባዕለይ ኣብዚ ሕጂ መፂአ ክዘራርብ ኣብዚ እዚ ከምዚ ዓይነት ነገር ከቕርብ ከለኹ ናይ ባዕለይ ዝገብሮ ልምምድ ኣሎ ማለት እዩ። ስለዚ እንታይ እዩ ኣብ ራብዓይ ደረጃ እንደገና ወዲቕና ኣለና። እንደገና ምውዳቕ ሓደ ናይ ዓወት መንገዲ እዩ ማለት እዩ። ራብዓይ ደረጃ እንደገና ወዲቕና ኣለና ማለት እዩ። ሓምሻይ ከዓ ወዲቕና ኣለና። ኣብ ራብዓይ ደረጃ ወዲቕና ኣለና ምሽ? እንታይ ክንገብር ኣለና? እንደገና ክንጅምር ኣለና ከዓ ተስፋ ከይቆረፅና። ምክንያቱ ዓላማና እንታይ እዩ? ወይ ኮላይ ክዕወት ዝደሊ ሰብ እዞም ደረጃታት እዚኣቶም ይሕለፍ ዝብል ነገር ኣርእስቲ ሒዘ እየ ጀሚረ ዘለኹ ምሽ? ስለዚ እንታይ እዩ? እንደገና ክንጅምር ኣለና። ስለ ዝወደቕና በቃ ኣይኮነለይን እዚ ነገር እዚ ክንብል የብልናን። ሕጂ ከዓ በይናይ እንታይ እዩ እቲ ስሕተተይ? እንታይ እዩ ጌጋይ? ኣበየነይቲ እየ ዘይጎበዝኩ ኢልና እንታይ ክንገብር ኣለና? እንደገና ክንጅምር ኣለና። እንደገና ክንጅምር ከለና እንታይ እዩ ዝኸውን? ብዝበለፀ ተመክሮን ፍልጠትን ይህልወና። ብዝወደቕና ቁፅሪ ሓደ ትምህርትና ተምሃርና። ሓንቲ ውድቀት ሓንቲ ትምህርቲ ትምህረና፣ ሓንቲ ጌጋ ሓንቲ ትምህርቲ ትምህረና፣ ሓንቲ ብስለት ትምህረና፣ ሓንቲ ፅብቕቲ መንገዲ ትምህረና ማለት። ስለዚ ብዝበለፀ ተመክሮን ምስ ዝበለፀ ፍልጠትን እንደገና ክንጅምር ኣለና ማለት እዩ። ሽዑ እንደገና ጀሚርና መጨረሻ እንታይ ይመፅእ? ዓወት ይመፅእ። ኣብ መበል ሻድሻይ ተቐሚጡ ዘሎ ነገር እንታይ እዩ? ዓወት። ኣብ መጨረሻ ንደልዮም ነገራት ኣብ መፈፀምታ ነብፅሖም ማለት እዩ። ስለዚ እንታይ እዩ ፍትዋት ናይ ቻናለይ ተኸታተልቲ፣ ብሽዱሽተ ደረጃ ገይረ ስለ ዘቕረብክዎ እምበር ብዙሕ ምውዳቕን ምትሳእን ኣሎ። ናይ ቶማስ ኤዲሰን ሕጂ ርኢና ኢና። 1000 ግዜ ወዲቑ ንሓንቲ ሉቺ ንኽፈጥር። ሓደ ጎያያይ እውን ገና ኣብ ልምምድ እንዳሃለወ ክንደይ ግዜ ይወድቕ፣ ክንደይ ግዜ ይትስእ። ንሕና ግን ኣብዚ ብሓፂሩ፣ ኣነ ግን ብሓፂሩ ብዝቕሪበዮ ዘለኹ እንታይ እዩ? ምጅማር፣ ምውዳቕ፣ ከእንደገና ምጅማር፣ ከእንደገና ከዓ ምውዳቕ፣ ከእንደገና ከዓ ምስ ፍልጠትን ምስ ተመክሮን ምጅማር፣ ኣብ መጨረሻ ሽዑ ምዕዋት። ስለዚ ክዕወት ዝደሊ ኩላህና ኣብ ውሽጥና ኣብ መፈፀምታ ኣብ ዓወት ክነብፅሖም ንደልዮም ድሌታት ኣለውና። ዝመረፅናዮም በዚ ነገር እዚ ክዕወት ይደሊ እየ ንብሎም ነገራት ኣብ ውሽጥና ኣለዉ። ስለዚ በዚ መንገዲ እዚ እንድሕር ከይድና ክንዕወት ንኽእል ኢና። ውድቀት ሓደ ናይ ዓወት መንገዲ እዩ እምበር ውድቀት ናይ ዓወት ተቃራኒ ኣይኮነን። ውድቀት ናብ ዓወት ከብፅሐና ዝኽእል መሰላል እዩ፣ ደረጃ እዩ። ከምኡ ጌርና ክንወስዶ ኣለና። ስለዚ ክቡራት ናይ ቻናለይ ተኸታተልቲ፣ ዝኾነ ዝጠቅም ነገር ከም ዝረኸብኩም ኣይጠራጠርን። ዘለኩም ርእይቶ ኣብ ኮሜንት ፀሓፉለይ። ጠቓሚ ኮይኑ እንድሕር ረኺብኩሞ ላይክ ግበሩ፣ ከምኡ እውን ካልኦት ሰባት ንክከታተልዎ ሼር ግበሩ። ሓደሽቲ ዝኾንኩም ናይዚ መደብ ተኸታተልቲ ከዓ ሰብስክራይብ ግበሩ። ኣብ ቀጻላይ ብኻልእ መደብ ክንራኸብ ኢና። እስካብ ሽዑ ሰላም ኩኑ። የቐንየለይ።